ካብ ኣገልግሎት ቴሌቪዥን ኤርትራ ዕዙዝ ሰላምታና ተቐበሉ። ዝኸበርኩም ተዓዘብትና ከመይ ትውዕሉ? ፋዱስን ፈረቓን ኮይኑ ንሎሚ ቀዳም 12 ታሕሳስ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤርምያስ ገብረልዑል እየ። ብቐዳምነት ኣርእስታቱ። ሚኒስትሪ ሕርሻ ኣስታት 1 ሚልዮን ጨቓዊት ን40,000 ስድራ ቤታት ይዕድል ኣሎ። ኣብ ንኡስ ዞባ ሓጋዝ ብርሰት ኣግራብ ንምርግጋእ ውጽኢታዊ ስራሕ ይሰላሰል ኣሎ። ነበርቲ ምምሕዳር ከባቢ መዓልዲ ሳላ ዝተጠርነፋ መሰረታዊ ማሕበራዊ ኣገልግሎታት ከም እተዋደደሎም ገሊጾም። ኣብ ኣሜሪካ ኣብዚ ዓመት እዚ ኣስታት 430 ቢልዮን ዶላር ሕጽረት ባጀት ከም ዘጋጠመ ተገሊጹ። ኣብ ጀርመን ሩስያን ዝለዓለ መጠን መልከፍቲ ኮሮና ቫይረስ ተመዝጊቡ። ኣብ ከተማ ካቡል ናይ ሮኬት መጥቃዕትታት ከም እተኻየደ ተሓቢሩ። ኣብ ዝርዝራቱ፣ ሚኒስትሪ ሕርሻ ናይ 1 ወርሒ ዕድመ ዘለዎም ኣስታት 1 ሚልዮን ጨቓዊት ኣብ ዝተፈላለየ ከባቢታት ሃገር ንዝርከባ 40,000 ስድራ ቤታት ብርትዓዊ ዋጋ ክዕድል ጀሚሩ ኣሎ። ዝርዝር ትሕዝትኡ ካብ ህዝባዊ ርክባት ናይቲ ሚኒስትሪ በጺሑና ኣሎ። ሚካኤል ሓድጉ ከቕርቦ እዩ። በዚ ካብ ወርሒ ሰነ 2020 ጀሚሩ ንሓደ ዓመት ዝቕጽል መደብ፣ ሰሙናዊ ኣስታት 27,000 ጨቓዊት ብሕሳብ 15 ናቕፋ ንሓደ ናብ ኩለን ዞባታት ይከፋፈል ከም ዘሎ፣ ድሮ እውን 12,386 ስድራ ቤታት ተጠቀምቲ ኮይነን ከም ዘለዋ ክፍለጥ ተኻኢሉ ኣሎ። ኣብቲ ናይ ዕደላ መስርሕ ንሓንቲ ስድራ 25 ጨቓዊት እዩ ዝወሃብ። እዘን ንሓንቲ ብሕሳብ 15 ናቕፋ ዝዕደላ ዘለዋ ጨቓዊት ናይ ገደና ብምዃነን ኣብ ርእሲ እቲ ብተጠቀምቲ ዝቕረበለን መግቢ ባዕለን መግቢ ናይ ምምእራር ባህሪ ስለ ዝውንና ተዛማዲ ብልጫ ከም ዘለወን ይፍለጥ። ነዚ ዕላማ እዚ ብ1993 ዝተመስረተ ማእከል ምርባሕ ደርሑ ቀሓውታ ኣብዚ እዋን ሰሙናዊ ኣስታት 27,000 ጨቓዊት ብምንቋሕ 1 መዓልቲ ዝዕድሚኤን ጨቓዊት ናብ መዕኾኺ ንቑጣ ከረን ከም ዝልእኽ፣ ኣብቲ ንቑጣ ንሓደ ወርሒ ግቡእን ስሩዕን ክንክን ክታበትን ዝረኸቡ ጨቓዊት ድማ ናብ ተጠቀምቲ ከም ዝዝርግሕ ሰነዳቱ የነጽር። ተጠቀምቲ ናይዚ መደብ ዝኾኑ ኣብ ዝተፈላለየ ከባቢታት ሃገር ዝርከቡ ወገናት በቲ ዝተዓደሎም ጨቓዊት ተበጊሶም ካብ ያታዊ ምርባሕ ደርሁ ናብ ንኡስ ንግዳዊ ንጥፈታት ብምስግጋር መነባብሮኦም ከመሓይሹ ከም ዝኸኣሉ እቲ ካብ ሚኒስትሪ ሕርሻ ዝተረኽበ ሓበሬታ የነጽር። ቀንዲ ዕላማ ናይዚ መደብ ስድራ ቤታት ኤርትራ ብሓፈሻ ኣብ ገጠር ዝርከባ ድማ ብፍላይ ብዓቕመን ከመሓድረአን ዝኽእላ ናይ ገደና ጨቓዊት ብርትዓዊ ዋጋ ብምርካብ ውሕስነት ቀረብ እንቃቑሖን ስጋን ንምርግጋጽን መነባብሮን ንምምሕያሽን ምዃኑ ሚኒስትሪ ሕርሻ ይገልጽ። በዚ መደብ እዚ ድማ ኣብ ዝሓለፈ ናይ ናጽነት ዓመታት 43.6 ሚልዮን ናይ ገደና ጨቓዊት ከምኡ እውን 3.9 ሚልዮን ናይ ንግዲ ጨቓዊት ንልዕሊ 5 ሚልዮን ተጠቀምቲ ተዓዲሉ ኣሎ። ኣባላት በዓል ስልጣን ምቁጽጻር ሃብቲ ገረብን እንስሳ ዘገዳምን ኣብ ንኡስ ዞባ ሓጋዝ ምስ ህዝቢ ተሓባቢሮም ብርሰት ኣግራብ ንምግታእ ውጽኢታዊ ስራሕ የሰላስሉ ከም ዘለዉ ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ጎኒ ጎኒ እቲ ንቕሓት ሕብረተሰብ ብምብራኽ ተሳትፎኡ ንምዕዛዝ ዘካየድዎ ጻዕሪ፣ ሃብቲ ገረብ ብሓፈሻ፣ ጥንታውን ታሪኻውን ኣግራብ ድማ ብፍላይ ንምዕቃብ ጽዑቕ ሓለዋን ኮለላትን ብምክያድ ንዘብርሱ ኣብ ሕጊ የቕርቡ ምህላዎም ሓቢሮም። ሓላፊ በዓል ስልጣን ምቁጽጻር ሃብቲ ገረብን እንስሳ ዘገዳምን ኣብቲ ንኡስ ዞባ ኣቶ ተኽላይ ፍስሃየ፣ ኣብዚ ዓመት እዚ ነፍሲ ወከፍ ምምሕዳር ከባቢ ናይ ገዛእ ርእሳ ሓለዋ ኣግራብ ብምምዳብ ኣድማዒ ስራሕ ትዓምም ከም ዘላ፣ ንዝያዳ ውጽኢት ድማ ምስ ነበርትን ኣባላት ህዝባዊ ሰራዊትን ተዋሂድካ ምስራሕ ከም ዘድሊ ኣዘኻኺሩ። ኣቶ ተኽላይ ኣብ መወዳእታ ብዝካየድ ጽዑቕ ጎስጓሳትን ክትትልን ኣብ ከባቢታት እግሪ ገዳም እምባ ጻዕዳ እምባ፣ ሺተል፣ ኣሸራ፣ በጉ፣ ግላስ፣ እንጭናቕን ኢዳምርን ሃብቲ ገረብ ሳላ ዝተገብረሉ ዘሎ ሓለዋ ኣብ ጽቡቕ ደረጃ ከም ዝርከብ፣ ኣብ ምምሕዳር ከባቢ ኣወንጀሊ፣ ዓዲ ፋካይ፣ ባዶብን ከባቢታት ዓዲ ንሱርን ግን ሓሓሊፉ ዝረአ ብርሰት መግትኢ ንኽግበረሉ ኩሎም ወገናት በብሸነኾም ግዲኦም ክገብሩ ጸዊዑ። ነበርቲ ምምሕዳር ከባቢ መዓልዲ ንኡስ ዞባ ዓዲ ተከሌዛን ቅድሚ 3 ዓመት ብዝወሰድዎ ናይ ምጥርናፍ ስጉምቲ፣ ኣብዚ እዋን እዚ መሰረታዊ ማሕበራዊ ኣገልግሎታት ክረኽቡን ንጥፈታት ሕርሻ ከስፍሑን ከም ዝበቕዑ ገሊጾም። ካብ መባእታ ክሳብ ካልኣይ ደረጃ ዝተዘርግሐ ኣገልግሎት ትምህርቲ፣ ከምኡውን ኣገልግሎት ጥዕናን ዝስተ ማይን ተዋዲዱሎም ከም ዘሎ ዝሓበሩ ወሃብቲ ርእይቶ፣ ንዝበለጸ ኣገልግሎት ሕጽረታተን ትካላት ክማላእ ኣዘኻኺሮም። ብተሳትፎ ኮም ዝተሰርሐት ቤት ትምህርቲ ክሳብ 320 ተምሃሮ ከም እተአንግድ እቲ ዝተረኽበ ሓበሬታ የነጽር። በዓል ሞያ ጥዕና መንእሰይ መሓመድ ኣድም ሕዱግ ብወገኑ፣ ኣብቲ ምምሕዳር ከባቢ ኣገልግሎታት ቀዳማይ ረድኤት፣ ሕክምና ተመላለስቲ ሕሙማትን ፍወሳ ሕዱር ሕማማትን ከም ዝወሃብ ብምጥቃስ፣ ኣገልግሎታት ክታበትን ክንክን ቅድምን ድሕርን ሕርሲ ዝጅምረሉ ኩነታት ክመቻቻእ ኣዘኻኺሩ። ምምሕዳር ከባቢ መዓልዲ 26 ኪሎ ሜተር ንሸነኽ ምብራቓዊ ኣጻድፍ ንኡስ ዞባ ዓዲ ተከሌዛን ትርከብ። ማዕከን መኸተ ኮቪድ-19 ንምስሳን ኣብ ውሽጥን ወጻእን ዝነብሩ ዜጋታት ዝጀመርዎ ገንዘባዊ ወፈያታት ይቕጽል ከም ዘሎ ሚኒስትሪ ጥዕና ናብ ኤሪና ዝለኣኾ ሓበሬታ የነጽር። በዚ መሰረት ማሕበር ምትሕግጋዝ ሓርበኛታት ድብነት 5,000 ናቕፋ፣ ማሕበር ምትሕግጋዝ ቤት ትምህርቲ ሰውራ ነበር ሓይሊ ባሕሪ 5,000 ናቕፋ፣ ማሕበር ምትሕግጋዝ መድሃኔ ኣለም ቁጽሪ 2 ከተማ ከረን 3,000 ናቕፋ፣ ከምኡውን ማሕበር መድሃኔ ኣለም ተወላዶ ዋስ ደምባ ተቐማጦ ከረን፣ ትካል ስነ ጽባቐ ጸጉሪ ርእሲ ሓዳስ ጸጋይ፣ ማሕበር ምትሕግጋዝ ኢየሱስ ተወላዶ በራቒት ንኡስ ዞባ ዓዲ ዃላ ነበርቲ ኣስመራን ማሕበር ምትሕግጋዝ ቪያ ጀርመን ቀሓውታ ነፍሲ ወከፎም 1,000 ናቕፋ ኣበርኪቶም። ብተመሳሳሊ ማሕበር ኣዋናስ ተወለድቲ ድበዛና ነበርቲ ኣስመራ፣ ማሕበር ምትሕግጋዝ ዛይደኮሎ መንደፈራ፣ ማሕበር ምትሕግጋዝ ቤት ትምህርቲ ስነ ኪነት ዊናን ማሕበር ምትሕግጋዝ በዓለ ማርያም ደቂ ሕድሪ ማርያም ዓደኮሎም 6,000 ናቕፋ ወፍዮም። ብዘይካዚ ብርክት ዝበሉ ዜጋታት ብውልቂ ኣስታት 70,000 ናቕፋ ኣብ ሕሳብ ሃገራዊ ባንክ ኣታዊ ከም ዝገበሩ እቲ ሓበሬታ የነጽር። ኣብ ሓውሲ ከተማ ሓጋዝ ኣብነታውያን መንእሰያት ዝወደብዎ ወፈራ ምጽጋን መስመራት መጓዓዝያ ይካየድ ኣሎ። እቶም መንእሰያት ዝጽግንዎ ዘለዉ ናይ ቅጥራን መስመር ኣብ ምንቅስቓስ ተሽከርከርቲ ጸገማት ክፈጥርን ጠንቂ ሓደጋ ክኸውንን ምጽንሑ ዝሓበረ ወኪል ኤረና፣ ብወለንትኦም ዘድሊ ናውቲ ስራሕ ኣዋዲዶም የሰላስልዎ ከም ዘለዉ ኣብሪሁ። ኤሪና ዝወከሰቶም ተሳተፍቲ፣ እቲ ማእቶታዊ ስራሕ ኣድማዕነት ክህልዎ ደገፍ ምምሕዳር ከተማ ብምሕታት፣ ካብ ስራሕ ወጻኢ ኮይኑ ዘሎ ናይ ጎደና መብራህቲ ጽገና ክግበረሉ ጸዊዖም። መራሕቲ መካይን ብወገኖም፣ ኣብ ጉዕዞኦም ካብ መስመር ክወጹ ዘገድዶም ዝነበረ መስመር ንምጽጋን ንዝተወስደ ተበግሶ ብምምጓስ፣ ኩሉ ዝምልከቶ ኣካል ክደጋገፎም ጸዊዖም። መንእሰያት ሓጋዝ ኣቐዲሞም እውን ኣብ ምክልኻል ኮሮና ቫይረስ፣ ምሕጋዝ ጽጉማትን ስድራ ስውኣትን ጉልበታዊ ሓገዛት ከም ዝገበሩ እቲ ዝበጽሓና ሓበሬታ የነጽር። ዝኸበርኩም ተዓዘብቲ፣ ዝስዕብ ኣህጉራዊ ዜና እዩ። ኣብ ኣሜሪካ ኣብዚ ዓመት እዚ ኣስታት 430 ቢልዮን ዶላር ሕጽረት ባጀት ከም ዘጋጠመ ጸብጻብ ቤት ጽሕፈት ግምጃ ኣሜሪካ ኣፍሊጡ። እዚ ኣሃዝ እዚ ምስቲ ኣብ ዝሓለፈ ዓመት ዘጋጠመ ሕጽረት ክነጻጸር እንከሎ ብልዕሊ 25 ሚእታዊት ከም ዝዛየደ ኣብቲ ጸብጻብ ተጠቒሱ ኣሎ። ቀንዲ ጠንቂ ናይቲ ባጀታዊ ሕጽረት ለብዒ ኮሮና ቫይረስ ንምቁጽጻር ብዝተወስደ ተረርቲ ስጉምታት ኣታዊታት መንግስቲ ብልዑል መጠን ስለ ዘንቆልቆለ ምዃኑ ተገሊጹ ኣሎ። እቲ ተርእዮ ድሕሪ ካልኣይ ውግእ ዓለም ኣብ ውሽጢ ሓደ ዓመት ኣብ ባጀት ኣሜሪካ ካብ ዘጋጠመ ሕጽረታት እቲ ዝዓበየ ኮይኑ ተመዝጊቡ ኣሎ። ኣብ 2020 ጠቕላላ ሕጽረት ባጀት ኣሜሪካ ልዕሊ 3 ትሪልዮን ዶላር ከም ዝበጽሐ ቁጠባዊ ጸብጻባት ይሕብሩ። ኣብ ጀርመን ኣብ ዝሓለፈ 24 ሰዓታት ኣስታት 30,000 ሰባት፣ ኣብ ሩስያ ድማ ልዕሊ 28,000 ሰባት ብኮሮና ቫይረስ ከም እተለኽፉ ተገሊጹ። እዚ ኣሃዝ እዚ፣ እቲ ለብዒ ካብ ዝጅመር ኣብ ክልቲኤን ሃገራት ኣብ ውሽጢ ሓደ መዓልቲ ካብ ዝተመዝገበ መልከፍቲ እቲ ዝለዓለ ምዃኑ ጸብጻባት ሓቢሮም። ብዘይካዚ፣ ኣብ ሩስያ ኣብ ውሽጢ ሓደ መዓልቲ ልዕሊ 600፣ ኣብ ጀርመን ድማ ኣስታት 590 ሰባት በቲ ቫይረስ ብምማቶም፣ ኣብተን ሃገራት ከቢድ ጥዕናዊ ሻቕሎት ተፈጢሩ ኣሎ። መራሒት መንግስቲ ጀርመን ኣንገላ መርከል፣ እቲ ለብዒ ዘውርዶ ዘሎ ሰብኣዊ ክሳራታት ንምውጋድ፣ እገዳታት ምንቅስቓስን ቅጥዕታት ማሕበራዊ ምርሕሓቕን ጸኒዑ ከም ዝቕጽል ብ9 ታሕሳስ ምሕባራ ይፍለጥ። መንግስቲ ጀርመን፣ ድሕሪ በዓላት ልደትን ሓድሽ ዓመትን ኣብያተ መግብን መስተን ዝርከቦ ትካላት ወሃብቲ ኣገልግሎት፣ ሲኔማታት፣ ማእከላት ቲያትርን ህዝቢ ብብዝሒ ዝእንገደሉ ካልእ ትካላትን ክዕጾ፣ መስርሕ ምምሃርን ምስትምሃርን ድማ እንተወሓደ ክሳብ 10 ጥሪ 2021 ከቋርጽ ከም ዝኽእል እዩ ዝግመት ዘሎ። ኣብ ጀርመን ጠቕላላ ቁጽሪ ብኮሮና ቫይረስ ዝተለኽፉ ኣስታት 1.3 ሚልዮን፣ ናይ ዝሞቱ ድማ ኣስታት 22,000 በጺሑ ኣሎ። ኣብ ሩስያ ክታበት ጸረ ኮሮና ቫይረስ ክዕደል ጀሚሩ እኳ እንተሎ፣ መልከፍቲ ኮሮና ቫይረስ ግን ይዛይድ ከም ዘሎ እዩ ዝግለጽ። በዚ ድማ ተፋኺሱ ዝጸንሐ ማሕበረ ቁጠባዊ እገዳታት ዳግማይ ናይ ምጽናዕ ስጉምቲ ክውሰድ ከም ዝኽእል ግምታት ኣሎ። ብደረጃ ዓለም ጠቕላላ ብኮሮና ቫይረስ ናይ ዝተለኽፉ ሰባት ቁጽሪ ልዕሊ 71 ሚልዮን፣ ናይ ዝሞቱ ድማ ልዕሊ 1.6 ሚልዮን ከም ዝበጽሐ ጸብጻባት ጥዕና ይገልጹ። ቅልውላው ኣፍጋኒስታን ንምዕራፍ ዲፕሎማስያዊ ጻዕርታት ኣብ ዝካየደሉ ዘሎ እዋን፣ ትማሊ 11 ታሕሳስ ኣብ ከተማ ካቡል ናይ ሮኬት መጥቃዕታት ከም እተኻየደ ካብቲ ከባቢ ዝተፈነወ ዜና ኣረዲኡ። በቲ መጥቃዕቲ ኣብ ልዕሊ ህይወት ሰብ ብዛዕባ ዝወረደ ክሳራ ዝገልጽ ሓበሬታ እኳ እንተዘየለ፣ ከቢድ ንዋታዊ ዕንወት ከም ዝሰዓበ ግና ሰብ መዚ ኣፍጋኒስታን ሓቢሮም። ናይቲ መጥቃዕቲ ሓላፍነት ዝወሰደ ኣካል ዛጊት ከም ዘየለ፣ እንተኾነ ግን ዕጡቕ ጉጅለ ጣሊባን ወይ እውን ዳዕሽ ክኸውን ከም ዝኽእል ይእመት። ንከተማ ካቡል ዕላማ ዝገበረ መጥቃዕቲ ሮኬት ክካየድ ኣብ ውሽጢ ሓደ ወርሒ ንኻልኣይ ግዜ ምዃኑ ጸብጻባት ይጠቕሱ። እዚ ተደጋጋሚ ፍጻሜታት ኣስታት 10 ዓመታት ዘቑጸረ ቅልውላው ኣፍጋኒስታን ብሰላም ንምዕራፍ ንዝካየድ ዘሎ ዲፕሎማስያዊ ጻዕርታት ዝዕንቅፍ ምዃኑ ናይ ቀረባ ተዓዘብቲ ይሕብሩ። ኣብ ወርሒ ለካቲት 2020 ምስ ኣሜሪካ ስምምዕ ሰላም ዝኸተመ ጉጅለ ጣሊባን ምስ መንግስቲ ኣፍጋኒስታን እውን ዝርርብ ጀሚሩ ከም ዘሎ ይፍለጥ። ኣብ 2001 ኣብ ኣፍጋኒስታን ብዝተገብረ ግዳማዊ ወተሃደራዊ ምትእትታው ዝተፈጥረ ጸጥታዊ ቅልውላው ንምህዳእ ኣቐዲሙ ዝተኻየደ ፈተነታት ከም ዘይተዓወተ እዩ ዝግለጽ። ሞሮኮን እስራኤልን ብመንጎኝነት ኣሜሪካ ዝምድነአን ናብ ንቡር ክምለስ ከም እተሰማምዓ ፕሬዚደንት ዶናልድ ትራምፕ ብ10 ታሕሳስ ኣብ ውልቃዊ ናይ ትዊተር ገጻቱ ብዘስፈሮ ሓበሬታ ኣፍሊጡ። እቲ ስምምዕ ታሪኻዊ ክብል ዝጠቐሶ ፕሬዚደንት ትራምፕ ኣብ ምርግጋእ ሰላምን ብልጽግናን ዞባ ማእከላይ ምብራቕ ልዑል ደገፍ ከም ዘለዎ እዩ ሓቢሩ። ክልቲአን ሃገራት እታ ሓንቲ ኣብታ ካልኣይቲ ዲፕሎማስያዊ ማእከል ክኸፍታ ኣብ ስምምዕ ከም ዝበጽሓ እውን ተገሊጹ ኣሎ። ብዘይካዚ ኣብ መንጎ ክልቲአን ሃገራት ቁጠባውን ባህላውን ሽርክነት ክህሉ ኣብ ምርዳእ ተበጺሑ ኣሎ። በዚ መሰረት ሞሮኮ ዝምድናኣ ምስ እስራኤል ዘመሓየሸት መበል ሻዱሸይቲ ዓረባዊት ሃገር ኮይና ኣላ። ዝምድናታት እስራኤል ምስ ሃገራት ዓረብ ንምምሕያሽ ብመንጎኝነት ኣሜሪካ ብዝካየድ ዘሎ ዲፕሎማስያዊ ጻዕሪ ኣብዚ ዓመት እዚ ጥራይ እስራኤል ምስ ሕቡራት ኢማራት ዓረብ፣ ንግስነት ባሕሬንን ሱዳንን ዝምድናኣ ንምምሕያሽ ከም ዝኸኣለት ይፍለጥ። ወከልቲ ኣባል ሃገራት ኤውሮጳ ሕብረት ብ10 ታሕሳስ ኣብ ከተማ ብራስለስ ኣብ ዘካየድዎ ኣኼባ ኣብ ሓድሽ ሰነድ ሸቶታት ክሊማ ኣብ ስምምዕ ከም ዝበጽሑ ተገሊጹ። እዚ ሓድሽ ሰነድ እቲ ሕብረት ኣብ 2050 ካብ ዝትፋእ ካርቦን ነጻ ክኸውን ንዝወጸ ውጥን ኣብ ምትግባር ልዑል እጃም ከም ዝህልዎ ተገሊጹ። ፕሬዚደንት ቤት ምኽሪ ኤውሮጳ ሕብረት ቻርለስ ሚሸል ኣብ ዝሃቦ መግለጺ፣ መጠን ዝትፋእ በከልቲ ጋሳት ክሳብ 2030 እንተወሓደ ብ55 ሚእታዊት ንኽጎድል ኣባል ሃገራት ከም እተሰማምዓ ሓቢሩ። ኤውሮጳ ሕብረት ኣብ መንጎተን ተሪር ሕግታት ምንካይ ዝትፋእ ጋዛ ዝጠልባን ምንጪ ጸዓተን ብልዑል መጠን ናብ ከሰል ዝምርኮስን ሃገራት ኣብ ምርዳእ ክብጻሕ ብዘይምኽኣሉ ዘውጽኦ ክሊማዊ ውጥን ኣብ ምልክት ሕቶ ወዲቑ ምጽንሑ ይግለጽ። ምስቲ ጉዳይ ቅርበት ዘለዎም ክኢላታት፣ እዚ ተበጺሑ ዘሎ ስምምዕ ንበይኑ ኣኻሊ ከም ዘይኮነ፣ ከምኡውን ኣባል ሃገራት ነቲ ሸቶ ንምውቃዕ ኣብ ዘኽእል ባጀት ገና ኣብ መደምደምታ ከም ዘይበጽሓ የረድኡ። ምውሳኽ ዓለማዊ ሙቐት ካብ ቀንዲ ጠንቅታት ክሊማዊ ምምዝባላት ምዃኑ ዝሓበሩ ክኢላታት ናይቲ ዓውዲ፣ ዝትፋእ በከልቲ ጋዛት ብምንካይ ንምቁጽጻሩ ዝግበር ጻዕሪ ከሐይሉ እዮም ዝጽውዑ ዘለዉ። ሓያሎ ሃገራት ኣብ 2050 ካብ ዝትፋእ ካርቦን ነጻ ክኾና ዘኽእል ውጥን ኣውጺአን ይሰርሓ ከም ዘለዋ እኳ ይገልጻ እንተለዋ፣ ጸብጻባት ምክትታል ብከላ ግን መጠን ዝትፋእ ጋዛት ልዕሊ ዝኾነ እዋን ዓሪጉ ከም ዘሎ እዮም ዝሕብሩ። በዚ ድማ እቲ ዝወጽእ ዘሎ ፖሊሲታትን መብጽዓታትን ዲፕሎማስያውን ፖለቲካውን ሃልኪ ጥራይ ኮይኑ ከይተርፍ ከም ዘስግእ ማዕከናት ዜና የቃልሓ ኣለዋ። ኣብ መወዳእታ፣ ብኸሊፋ ሓፍተር ዝምርሑ ኣብ ምብራቓዊ ሸነኽ ሊብያ ዝንቀሳቐሱ ተቓወምቲ ወገናት ዝሓለፈ ሰሙን ዓጊቶም ኣብ ትሕቲ ቁጽጽሮም ዘእተዋ መርከብ ቱርኪ ነጻ ከም ዝለቐቕዋ ተሓቢሩ። እታ ናይ ጽዕነት መርከብ ብዘይ ፍቓድ ማያዊ ግዝኣት ሊብያ ብምጥሓስ ንዝተበየነላ ገንዘባዊ መቕጻዕቲ ድሕሪ ምኽፋላ ነጻ ከም እተለቐቐት እዩ ዝሕበር ዘሎ። ሚኒስትሪ ጉዳያት ወጻኢ ቱርኪ ሃገሩ ብተቓወምቲ ወገናት ሊብያ ንዝተወስደ ስጉምቲ ዓጸፌታ መልሰ ግብሪ ከም እትህበሉ እዩ ዘጠንቅቕ ዘሎ። በዚ ድማ ኣብ ሊብያ ሓድሽ ወተሃደራዊ ግጭት ከይክሰት ተሰጊኡ ምጽንሑ ይግለጽ። ኣብ ሊብያ ኣቐዲሙ ካብ ዝተበጽሐ ዲፕሎማስያዊ ምዕባለታት ዝሓሸ ውጽኢት ክርከቦ ልዑል ተስፋ ተነቢሩሉ ዘሎ ኣብ መንጎ ክልቲኦም ተቐናቐንቲ ወገናት ዝተበጽሐ ስምምዕ ምቁራጽ ተኹሲ ዛጊት ጸኒዑ ከም ዘሎ እዩ ዝግለጽ። ከም ኣካል ናይቲ ስምምዕ ክልቲኦም ወገናት ናብ ግንባራት ዘኽተትዎ ሰራዊት ክስሕቡ ከም ዝጀመረ፣ መስርሑ እውን ብጽቡቕ ይቕጽል ከም ዘሎ ይሕበር። ዝኸበርኩም ተዓዘብቲ፣ ዜና ኣብዚ ይፍጸም። ሰላም።